ዝኸበርኩም ኣፍቀርቲ ስፖርት፣ ሎማዓንቲ ቀዳምን ጽባሕ ሰንበትን ግጥማት ክለባት ኤውሮጳ ቀጺሉ ክውዕል እዩ። ኣብዚ ቀዳመ ሰንበት ኣብ ሰለስቲኡ ዓበይቲ ሊጋት ኤውሮጳ ሰለስተ ዓበይቲ ግጥማት ክህልዉ እዮም። ኣብቲ ተፈታውን ብዙሕ ሰዓብን ዝርከቦ ውድድራት ፕሪምየር ሊግ እንግሊዝ ጽባሕ ማንቸስተር ሲቲ ምስ ኣርሰናል ዘካይድኦ ጸወታ ዓቢ ግምት ተዋሂቡ ኣሎ። ኣርሰናልን ማንቸስተር ሲቲን ዘካይድኦ ጸወታ ዓቢ ግምት ክወሃቦ ካብ ዘኽኣለ ረቋሒታት ሓደ፣ ማንቸስተር ሲቲ ዝሓለፈ ረቡዕ ብኒውካስትል ዩናይትድ ብዝወረዳ ስዕረት ካብ መራሒት ሊቨርፑል ዘለዋ ናይ ነጥቢ ፍልልይ ናብ ሓሙሽተ ብምብራኹ ነዚ ንምጽባብ ክትሰርሕ ብምዃና እዩ። ብተወሳኺ ኣርሰናል ምስ ብሉጻት ኣርባዕተ ኣብ ደረጃ ብሉጻት ኣርባዕተ ኣትያ እኳ እንተሃለወት ውሕስነት ነዚ ደረጃ እዚ ንኽትገብረሉ እንተ ደኣ ኮይና ናብ ዝቕጽል ኣብ ጸወታታታ ክትዕወት ግድን ከገድሳ እዩ። ስለዚ እዚ ናይ ጽባሕ ሰንበት ዝካየድ ግጥም ናይዘን ክልተ ክለባት ብኣግኡ ኣቓልቦ ብዙሓት ኣፍቀርቲ ስፖርት ስሒቡ ኣሎ። ኣሰልጣኒ ጓርዲዮላ ድሕሪ ስዕረት ብኒውካስትል ዩናይትድ ኣብ ዝሃቦ ጋዜጣዊ መግለጺ፣ ብተኸታታሊ ኣብ ኩሉ ግጥማት ክንዕወት ክንግደድ ኢና፣ ከምኡ ክንገብር እንተዘይክኢልና ነዚ ናይ ሎሚ ዓመት ፕሪምየር ሊግ ክንዕወተሉ ከጸግመና እዩ ክብል ዝሃቦ ርእይቶ ንዝያዳ ርዝነት ናይዚ ናይ ሎማዓንቲ ናይዚ ጽባሕ ኣንጻር ኣርሰናል ዘካይድዎ ጸወታ ክገልጾ ይኽእል እዩ። ብወገን ኣሰልጣኒ ኣርሰናል ኡናይ ኤምሬ ተሃሪሞም ዘለዉ ተኸላኸልቱ፣ ብፍላይ ከም በዓል ኮሽሊኒ፣ ከም በዓል ሙስታፊ ዝኣመሰሉ ሻቕሎት ከም ዘለዎ እናገለጸ፣ ምምጻእ በዓል ዴኒስ ሱዋረዝ ግን ካብ ማእከል ንቕድሚት ንዘለዎ ሓይሊ ናይታ ጋንታ ክድርዖ ምዃኑ እዩ ዝገልጽ። ብተወሳኺ ኣብዚ ጸወታ ዝያዳ ኣቓልቦ ዝወሃቦ መስመር መጥቃዕቲ ኣርሰናል ብላካዜትን ኣቡሜያንግን ዝምራሕ ዝያዳ ኣቓልቦ ዝወሃቦ እዩ። ምኽንያቱ እዞም ክልተ ተጻወትቲ ብፍላይ ኣቡሜያንግ ኣብ ካልኣይ ዳርጋ ኣብ ቀዳማይ ዓመቱ እውን ክንብሎ ንኽእል ኢና ንውድድር ፕሪምየር ሊግ መሊኹስ ብዝሒ ዘለዎ ሸቶታት ከመዝግብ ክኢሉ ኣሎ። ስለዚ እዚ ተጻዋታይ እዚ ብወገን ኣርሰናል ዝያዳ ትኹረት ዝወሃቦ እዩ። ከምኡ ድማ ላካዜተ ናይ ምፍጻም ብቕዓት ሸቶኡ እንዳማዕበለ ስለ ዝመጽእ ዘሎ እዚ እውን ብተመሳሳሊ ግምትን ኣቓልቦን ዝወሃቦ ተጻዋታይ እዩ። ብወገን ማንቸስተር ሲቲ ምስ እንሰግር፣ ዝሓለፈ ረቡዕ ዘጋጠሞም ስዕረት ሕጂ ስዑር ኩነተ ኣእምሮ ሒዞም ንኸይኣትዉ እዚ ዝለዓለ ኣብቲ ናይ ኣእምሮ ስራሕ ትኹረት ተዋሂብዎ ትጽቢት ዝግበረሉ እዩ። ጓርዲዮላን ተጻወቱን ካብ ስዕረት ብቕልጡፍ ናብ መንገዲ ዓወት ንምምላስ ዝያዳ ክሰርሑ እዮም። ከም በዓል ዲብራይን፣ ኣጉዌሮ ዝኣመሰሉ ተጻወቱ ድማ ዝያዳ ግምትን ኣቓልቦን ይወሃቦም። ብሓፈሻ ኣብ መንጎ ማንቸስተር ሲቲን መራሒት ዘላ ሊቨርፑልን ዘሎ ናይ ነጥቢ ፍልልይ ናይ ሓሙሽተ ነጥቢ ኮይኑ ገፊሑ ኣሎ። ሊቨርፑል ዋላ እኳ ነዚ ናይ ነጥቢ ፍልልይ ከተግፍሓሉ እትኽእል ዝነበራ ዕድል ገፊሕ እንተነበረ፣ ዝሓለፈ ዘካየደቶ ጸወታ ግን ኣብ ሜዳኣ ማዕረ 1-1 ብምፍላያ ነቲ ዕድል ኣባኺናቶ። ኣሰልጣኒ ሊቨርፑል የርገን ክሎፕ ብመንገዲ ተጻዋታይ ማንቸስተር ሲቲ ካይል ዎከር ንሃሪ ማጉዊር ናይ ሌስተር ሲቲ ኣብ ልዕሊ ሊቨርፑል ሸቶ ምስ ኣመዝገበ ኣብ ትዊተር ንዝሃቦ ርእይቶ ምላሽ ሂብሉ ኣሎ። የርገን ክሎፕ ኣነ ብስዕረት ናይ ካልኦት ጋንታታት ዝሕጎስ ሰብ ኣይኮንኩን ክብል እዩ ንርእይቶ ወይ ንጽሑፍ ናይ ካይል ዎከር መልሲ ሂብሉ። እዚ ድማ ዝያዳ ኣዛራቢ ኮይኑ ኣሎ ኣብ ውድድር ፕሪምየር ሊግ ኣብዚ ሰዓት እዚ ማለት እዩ። ካብዚ ቀጺልና ክለባት ማንቸስተር ዩናይትድ ምስ ሌስተር ሲቲ ጽባሕ ሰንበት ዘካየድኦ ጸወታ እውን ርእሱ ዝኸኣለ ዓቢ ግምት ዝወሃቦ ጸወታ እዩ። ምኽንያቱ ማንቸስተር ዩናይትድ ኣብ ሜዳኣ ዝሓለፈ ሰሉስ ምሸት 2-2 ምስ በርንሌይ ተፈላልያ ናይ ማዕረ ውጽኢት ኣመዝጊባ እያ። ሌስተር ሲቲ ነተን ዓበይቲ ዝበሃላ ክለባት እናበደህት ዝመጸት ጋንታ እያ። ምስ ሊቨርፑል ማዕረ ተፈላልያ፣ ንማንቸስተር ሲቲ ስዒራ፣ ንሊቨርፑል እውን በዳሂት ኮይና ቀሪባ እያ። ስለዚ ክላውድ ፒዮል እትምራሕ ሌስተር ሲቲ ኣብዚ ናይ ጽባሕ ኣንጻር ማንቸስተር ዩናይትድ እተካይዶ ጸወታ ዓቢ ግምት ዝወሃባ ጋንታ ኮይና ኣላ ማለት እዩ። ብሓፈሻ ውድድራት ፕሪምየር ሊግ ብመሪሕነት ሊቨርፑል ቀዳመይቲ ብ61 ነጥቢ፣ ማንቸስተር ሲቲ ብ65 ነጥቢ፣ ቶተንሃም ብ54 ሳልሳይ ደረጃ ሒዛ ኣላ። ኣርሰናል ድማ ብ47 ነጥቢ ናብ ራብዓይ ቦታ ደይባ ኣላ። ብዘገርም ኩነታት ዝሓለፈ ኣብ ማእከላይ ሰሙን ዝተሳዕረት፣ ብበርንሞዝ 4-0 ዝተሳዕረት ቸልሲ ናብ ሓሙሻይ ደረጃ ወሪዳ ኣላ። ማንቸስተር ዩናይትድ ብወገና ኣብ ጽቡቕ መንገዲ ናይ ዓወት መጽያ ነተን ኣብ ምስ ብሉጻት ኣርባዕተ ናይ ምውዳእ ጥሙሕ ዘለወን ጋንታታት ተወሳኺ ሕማም ርእሲ ኮይናተን ትርከብ ኣላ። እዚ ይመስል ኩነታት ናይ ፕሪምየር ሊግ። ካብዚ ብምቕጻል ውድድራት ሰሪኣ ጥልያን ምስ እንኸይድ፣ ጽባሕ ሰንበት ኣብ መንጎ ክለባት ሮማን ኤሲ ሚላንን ዝካየድ ዝዓበየ ጸወታ ናይ ሰሙን ናይቲ ሊግ እዩ። ክለባት ሮማን ኤሲ ሚላንን ኣብዚ እዋን እዚ ምስ ብሉጻት ኣርባዕተ ብምምዛም ኣብ ውድድራት ቻምፒዮንስ ሊግ ከምኡ ድማ ዩሮፒያን ሊግ ንምእታው ናይ ሓንቲ ነጥቢ ፍልልይ ሒዘን እየን ናብዚ ጸወታ እዚ ክኣትዋ። ኤሲ ሚላን ኣብ ዝሓሸ ቁመና ናብ እትኣትወሉ መድረኽ እያ ትስጉም ዘላ። ሮማ ኣብ ማእከላይ ሰሙን ዘጋጠማ ናይ 7 ብ1 ስዕረት ካብ ውድድር ኮፓ ኢጣልያ ተገሊፋ። ኤሲ ሚላን ብመንጽሩ ናብቲ ውድድር 2-0 ብምስዓር ናብ ዝቕጽል ጸወታ ሓሊፋ ኣላ። ስለዚ ኣብ ናይ ዓወት ኩነተ ኣእምሮ ዘላ ኤሲ ሚላን ኣንጻር እታ ዝተሰዓረት ሮማ ዘካየዶ ጸወታ ዝለዓለ ግምት ተዋሂብዎ ኣሎ። ኣብዚ ውድድር ፋቢዮ ኳግሪሌራ ዝተባህለ ተጻዋታይ ናይ ጂሮና ብ16 ሸቶታት ኮኸብ ኣመዝጋቢ ይመርሕ ኣሎ። 15 ሸቶታት ዘለዎ ሮናልዶ ድማ ካልኣይ ኮይኑ ይስዕብ። ናብ ውድድራት ፕሪምየር ሊግ ተመሊስና ንውድድር ኣመዝጋቢ ሸቶ ዝመርሑ ዘለዉ ምስ ንርኢ፣ መሓመድ ሳላሕ 16 ሸቶታት ብምምዝጋብ ክመርሕ ከሎ፣ ኦባሜያንግ 15 ሸቶ ብምምዝጋብ ይመርሖ። ኣብ ማህረምቲ ዘሎ ተጻዋታይ ቶተንሃም ሃሪ ኬን ድማ ብ14 ሸቶ ሳልሳይ ኮይኑ ይስዕቦም ኣሎ። ዝኸበርኩም ተኸታተልቲ ኣፍቀርቲ ስፖርት፣ መስኮት ምስጋር ተጻወቲ ክለባት ኣውሮፓ ዝሓለፈ 31 ጥሪ ወጋሕታ ናብ ባሕቲ ለካቲት ተዛዚሙ ኣሎ። ኣብዚ ዝተኻየደ ዝነበረ ናይ ወርሒ ሙሉእ ናይ ምስጋር ግዜ ተጻወቲ ብደረጃ ኤውሮጳ ክረአ እንከሎ፣ ክለባት ኒውካስትል፣ ኤሲ ሚላን ዝለዓለ ንጥፈታት ዘካየዳ ጋንታታት ክበሃላ ከለዋ፣ ክኾና እንከለዋ፣ ከም በዓል ፒኤስጂ ዝኣመሰላ ጋንታታት ድማ ኣብቲ መስኮት ምስጓር ተጻወትቲ ብዙሕ ዘይነጠፋ ተባሂለን ይጥቀሳ ኣለዋ። ናይ ኤሲ ሚላን ናይ ኒውካስልን ዕዉት ዝኾነሉ ምኽንያት እንታይ እዩ? ብፍላይ ኤሲ ሚላን ንኣጥቃዓይ ፒያቴክ ካብ ጀኖኣ ብምምጻእ ድሮ ተጻዋታይ ኣብ ካልኣይ ጸወትኡ ክልተ ሸቶታት ብምምዝጋብ ክትዕወት ሓጊዝዋ ኣሎ። ከምኡውን ሓደ ኣከፋፋሊ ኣፈሪማ ኣላ። ስለዚ ሚላን ኣብ ዕዉት መድረኽ ናይ ምስጋር ሓሊፋ እያ። ኒውካስል ከኣ ዝኸበረ ዕድጊ ዝበሃል ብምክያድ እያ እታ ጋንታ ናብዚ ደረጃ እዚ በጺሓ ዘላ። ስለዚ ኩነታት ኩዕሶ እግሪ ኤውሮጳ ነዚ ክገልጾ ዝጸናሕኩ መሲሉ ኣሎ። ኣብዚ ቀዳመ ሰንበት ውጽኢቱ ድማ ኣብ ዝቕጽል መደባትና ክንገልጸልኩም ኢና። ብወገነይ ብሩኽ መዓልቲ፣ የቐንየልና። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ እስካዕ ንራኸብ፣ ሰሰናዩ።